أبلعلي مدام هاجر أقول قلتن أبصواريتي ناي صلاتنا زلع على تصاوب زول سلنا تعرفي أصنعنا نزخ نستخاقلسي انتي كجبر كالم زقات أبنا بدهوتا أفتستعوتنا طرح ديكون أفتزقات أبنا بدهوتا تون كنزارم قد يفكأ تخيد صراحة يكون قد يفكأ تخيد أمام يكون دقونا سب دقونا زيقا قد فيكيلني هاجر كهانيس كان حبر طعمين حبر هوا تسرع أي تعرفني نو وينات سلدنا برا يهاجر أقول له تأوج محجي سلام سلد مسا خمسة قونا نوعين نوعين هم هاجر أقول له ده عدم سبيل بقرب درلو زمته تاريخه عبيت خلوت نالبات وانا ويان يميلنا خنزارة والله وين أنا أبزي قدامنا ده كوننا ناتهم سجماتي درلوهم أوروبا يلن تهري تسعن حدا ويمودعتنا يزحل كينات زتفترة على ما هو قطباو خناتات من تاريخ لومي قدامي قطباني على منيو بناتو اندستريال اوتبوت دهلكا تشاينا كميل امسيا خمير قدامي درجات سريعه الكان باهازات ناكل تشان 15 ناي اسرا لعلوت قطباتات بهلا درجات دحريخا اسران شمونتن ميتاويت ناي عالم اوتبوت اندستريال اوتبوت بهال ناي تشاينا ناي امريكا دميركا اسران حدن اسران كلتني ميتاويت اوروبا بملئتا دميركا 19 وينات بصحني هاجر بهاجر وين دحر مصها حجيت ترند تي انفت نداريخا ناي تشاينا محيال دعوتو نغير يلن تشاينا ناي عالم قداميتو قطبا تراي ديكونس تزحيل قطبان عبلال قطبان ناي تشاينا انه هنا دمصدلو اب اوروبا انتايو تغنتات دحلكاني بصقاتات مصيخان دحريخايو كلن ناي اوروبا حجرات ناتاتن ناي population growth ناي بزح حزبن ابيت تحت باده يخيدلو اب وعلت داتو اب طروتا داتو سب انت دي كوينو حدش سب يلن د ولد يلن صباح نغو تقطباتات نابي يخيد نايزن قطباتات زياتن بدمر يكون بتناصل تودادارنتن ناتن كومبيتيتيفنس نابي غصو خيدي يلن حجي قدمت خابي تركب نحصلتنا قلبتكا بخمي منقد بارنتنا 21 كفله زمن تقولنا يبقى حق بارنتنا 21 كفله زمن
እዚኦም ቁጠባታት እዚኣተን ተስፋ ዝበሃል የብለንን ተወዳዳርነተን ሓይለን ናብ ዝለዓለ ደረጃ ናይ ኣሰራርዓ ክኣትዋ እውን ኣይኽእላን እየን ካበየን ከምፃ ካብ ማእከላይ ምብራቅ ብቆንዱ ካብ ኣፍሪቃ ሞያውን ዘይሞያውን ክእለት ዘለዎን ዘይብሉን ባርያ ካበይ ተምፅእ ተስርሕ እዩ ኣብኡ ዘሎ ናይ ማፍያ ውዳቤታትን ናይ ገበን ኣፈፃፅማ ርቀትን እዚ ኢልካ ክትብሎ ይትኽእል ኢና ብልጭ ኢሉ ሓደ መግለፂ ኣብ ሓደ ጋዜጣ ሲኤንኤን ከምዚ ኢላ ሓደ ከምዚ ኢላ ክብለካ ክእል እዩ ነቲ በደል መግለፂ ኢሎም ደምፅዎ በብእዋኑ በሎኽ ዝብል ንሱ ጫፍ ናይቲ ኣይስበርግ እዩ ቲፕ ኦፍ ዘ ኣይስበርግ እቲ ገበን ኣብ ታሕቲ ተወዲቡ ዝፍፀም ምስናታቶም ፀገማት ዝመፅእ ዘሎ እዩ እዚ መመሊሱ እናኽረረ ዝኸይድ መመሊሱ እናሓየለ ዝኸይድ ተወዳዳርነቶም እናደኸመ ዲሚኒሽ እናገበረ እናሓቐቐ ናይ ቻይናን ናይ ካልኦት ኣብ እስያ ዘለዋ ቁጠባታት እናሓየለ ዝኸደሉ ኣፍሪቃ ከዓ ኣብ ሃሚሽ ኣብ ማርጂናል ደረጃ ደሎ ኣፍሪቃ ክትሰኣሉ ትኽእል ዕድል እውን ዝረኣየካ የለን እቲ ጭንቀት ኣብዚ ቅልውላው ትፈጥር ኣብቲ ቅልውላው ትፈጥር ንዕኡ መምኽኔታ እናገበርካ ናይ ፍልሰት መርበባት ትውድብ ኣብ መወዳእታ ነቲ ጉልበት ኣብ ምንታይ ይጥቀሙሉ ኣለዉ ኣብ ኤሮፓ ዓዲ ከይድካ ካብ ናይጀርያ ዝኸዱ ዜጋታት ኣበይ ቦታ ሰርሑ ኣለዉ እንታይ ዓይነት ህይወት ይሕልፉ ኣለዉ ኣብ ካልእ ከባቢታት ናይ ኣፍሪቃ ንኤሮፓ ዝስደዱ ዘለዉ ኣበይ ዘሕልፍዎ ዘለዉ እዚ ሕጂ ቀፃሊ ንዜና መጠዓዓሚ ዝገብርዎ ካብ ቀርና ኣፍሪቃ ካብ ኤርትራ ካብ ኢትዮጵያ ካብ ሶማል ከም ዝስደዱ ኣለዉ ኣበይ እዮም ዝኸዱ ዘለዉ እንታይ ይገብሩ ኣበይ እናባበሩ ኣብ ማእከላይ ምብራቅ ዝፈጥርዎ ቀፃሊ ክራይሲስ ቀፃሊ ናይ ስደት መደባት እንታይ ይገብሩ ኣለዉ እንድሒልካ ነዚ ንሃገራዊ ኣገልግሎትን ንመንእሰያትና ታርጌት ዝገበረ ናይ መዘንብዒ ፕሮግራማት ብገጂፍ መልክዑ እንድሕር ሪኢኻዮ እቲ ባርነት ናይ 21 ክፍለ ዘመን ይኹን ዋላ እቲ ውዱብ ማፍያ ኣብ ዓለም ዝሰርሕ ዘሎ እንተላይ ዞባውያንን ዓለማውያንን ወይ ኣህጉራውያን ውድባት ኣሰሊፉ ዘሎ መወዳእታ የብሉን ትርእስቲ እዚ ንሱ እናፈለጥና ንሱ እናተረዳእና ከሎ ሃስያ ይውርድን እዩ ዘሎ ሃስያ ይብሉን ኢልና ብዙሕ እውን ዝደዘሉ ጉዳይ ዘይኮነ ኣብ ውሽጢ እቲ መቃን ኣብ ውሽጢ እቲ ኮንቴክስት እንድሕር ሪኢኻዮ ፅንዓትናን መግለፂ ፅንዓትናን ሓደ ንሱ እምበር በናታቶም ባህልን ድሌትን ቀደም ብትንትን በለዛ ሃገር ርሑቕ ኣብከትካ ኣብ ብርሑቕ ከይከትካ ኣብ እስራኤል ጥራይ ሓደ 35 ሽሕ ዝኾኑ ስደተኛታት ኤርትራውያን ኣለዉ ይበሃል ብኸመይ ከይዶም መን ኣኺድዎም ናብኡ ስለምንታይ ከይዶም ናብኡ ከመይ ገይሮም ከይዶም ኣበይ ይነብሩ ኣለዉ ኢልካ ተሓተት ትኽእል ኢኻ ንኣቶም ጥራይ ኣይኮነን እቶም እስራኤላውያን እዮም ኢሎም ዝኸዱ ፈላሻዊ ኣበይ ኣለዉ ሎሚ ኣብ እስራኤል ኣበይ ይነብሩ ኣለዉ እንድሕር ኢልካ ፈፂምካ እዚ ብተፈላለየ ናይ ሚድያ ናይ ፃዕቂ ዘመተ ዝጎላብብዎ ገበን መትሓዚ ይብሉን ንሕና ፀኒዕና መኪትናዮ ናይ ብሓቂ ከዓ ኾሊፍናያ ኢና ኢልና ንዛረብ ንኽእል ብኡ ዝኣክል እዩ ብኡ ተወዲኡ ኢልካ ትዛረብ ኣይትኽእል ናይ እቲ ስነ ኣእምራዊ መጥቃዕትታት ዘመተ ዝካየድ ዝተፈላለዩ ናይ ፖለቲካ ይኹን ናይ ስልያ ሸርሕታት ዝካየዱ ካልእ ዓበይቲ ተዓወትናሉ መደባት ክንዛረብ ንኽእል ኢና ግን እዚ ናይ ብሓቂ ቀሊል ዓወት ኣይኮነን ምክንያቱ ብመልክዕ ናይ ኢኩዌዥን እንድሕር ወሲድካዮ ሓይሊ ውዳበ ዝርግሐ ዝተፈላለዩ ካልኦት ናይ ፀጋታት ማዓታቶም ፋይናንሻል ድላይ ካብሎ ዘለዎም ሓይልን ምስ ናህና መጣጢንካ ክትሪኦ ከለካ ሲ ኣበይ ከመይ ተመዓራሪ ብኸመይ እቲ ኢኩዌዥን እቲ ምዕሪት ክውደን ክኢሉ እንድሕሪካ እታ ንዓ ዝቐየረት ረቋሒት ፅንዓት እቲ መስመር ገጥ ኣቢልካ መሓዝ እዩ እጂ ብከምኡ ደረጃ ኣነ እቲ ጉዳይ ኣይንግደሰሉን እና ትርጉም የብሉን ኢልና ዘይኮነ ብዙሕ ዘሰክፍ ጉዳይ ኣይኮነን ግን
فليتنا مختنا كما يقرنا نحيلولو يوت وانا وعمام بهالدكان ربع الزمن توقعيزنا لنا بحجة انتاي تصبينا اب معرتي مسلطان ወይ ድማ ምህናጽ ዘመናዊ ሰራዊት እንብሎ ምስቲ ህዝቢ ኤርትራሲ ዳርጋ ሰራዊት ይኹን ብሎ ንኸሊና ብልምዓትን መኸትን ዝሳተፍ እዩ እቲ ዘመናዊ ሰራዊት ንኸይተርፍውን ጎኑ እንታይ ነካይዲና በአጠቃላሊ መጻኢ መደባት እንታይ እዩ ከመይ ተሓዛሉ ውትድርና አና ይጽግመናነ وناي وتدرنا باغوين يبلنا ግን وتدرنا انا يصقمنا بوت بزخونه ملكه انا بالحجي وتدرنا لعل زخونه قال قمت مورال نايت 7 مورال نايت هاجرن مورال نايت تكالات مكل خالد بزخونه من قد تغزو يتخيلن ولا بعداغاي ترغبو ولا زخونه نجر امصاته بلاي تخلينا بيوكو قال رقاحي بدرجة بسرعة قال أي سالساي درجة لك سرعة تقول إذا مالت جن أوداد بانا أين تصففنا مالتها كنا أتكنا بعينات بتكنولوجي أين حيلنا مالتها كنا كله قال بقعتنا درجاجز ناي لممد مدبادي ناي دلونتنا قدايدي مزق قصالن مسنافنا دكاية فتنتات قدامنا تكون أنا تانك دينا نجزء ولا دوزر نجزء ده كان أنا تانك تعرفت ولا قديشن مدفع يتجزء ولا تراكتر يتجزء حاجة حرياتات على كا إذا ندحنتنا دجبر فتنتات حلفر إنا لنا ندهر هيجون قالوا مسخ الخون أقدسني نعوهم دالهم كلا لنا إذا جن كزنق عنا يبلون كم مزمرنا خص عنا يبلون أتوقعنا خبر زلنا يبلون ما يلمعت مدواتنا قبل زخنا نجاري ضغوانا سقطات من دهر راينا نأوخ نقنعهم كلا لنا مانياتو بزلاقنا ساستين بلي نايتهاجر لولاونا تقول هلاوي خطرقاقز دهر كونكا زي قط أبلكا تحزود لك أمنتي إذا مالت جن أي تصنفنان هو بزراعات تفلالي ناي دقة تكنولوجيات لتقاعد متقعتات ناي حلفة 15 عامتات رئينا لنا أو كوابينا زلوا تفلالي معباليتات وين حدا بحدا نكاتاتل لنا مس نحنا فولينت مس جيو استراتيجيو أقداسنت ناي تيزلنا بوطان ناي حلفنا تمكرا نجزء أرسنا حيل خلونا خلاله توقعنا استبحر حزبي كل حزبي نهاجروا وكلاخل نهاجروا دوكبل حلافنته قديته بخمي ناتو ودادبا ناتو مقدر له مد قوامي بزمن أو تكنولوجي زعتق سراويت حيد بحري حيل مدري حيل أير تفلا لي تكنولوجي تدلو أسوار قليل من أنا تزغل لي أنا أجي نجارة ديكونا أبز عدي حيل أير كنفري كابزخونا خال أهجر أب كوابينا دلهم ولا برحق دلو زولا سعد دلالنا عبدالله ساعات كأخن قبرنا خلينا خناي بخناي قصرين هازن نزارن خلينا عندنا فرتن جز أنت عادتنا فرتن جز خنا يرنا نتكملن كم تقدمت تعصقوا قدام النتيو نفرت مجزاء دحشنا حيل عيرنا معباي دحشنا قالوتنا لمعات مدواتنا كايد الكاد ضاربت إلى حيل بحرنا كان حيل كان عبنا يقدني عب قم كيح بحرينا دلنا لأن شحن 100 كيلومتر قم لنا أما إيتات دسيتات لنا ما ياتنا هنكالاخل لو نتنا هنخبرنا أنتي حيل بحرية لنا خميرنا نحاسنا مع صاب حجي أي قدمنا لهم ولا يشرحنا لهم نحوارجن كنا هنصد لنا أيوه وكلنا مكل خال بقعتنا بالتفل عليه تكنولوجيات معتاق ترايدي قنا ملء جزيو نظام وياتات زياتهم عاتقو بسرح مدب أهدتات كلونا لو جكاتو كأنوسنا حزبي جكات بحرنا حزبي إزي كما يقرنا نسرح له من الوقت أبز على في 15 عامتات قدامنا تكويني يسأنحان
ገናውን ቀዳምነት ኢልና ንዛረባ ይንኽእልና ልምዓት ይቀዳምነትና ምጡብ ሰራዊት ብዝተፈላለየ ኣጋጣሚታት ቁርጡ ክበሃል ከሎ ኣባራካታት ዝሰፍር ድሊ ምብኻን ናይ ፀጋታት ኸትል ገጂፍ ሰራዊት ምህናፅ ንዓና የድልየና ንዝኾነ ትሕጃ ዘድልየና ቁርጡ ትበሃል ግን ብዓይነት ብውዳበ ብዕጥቂ ብሉፅ ዝኾነ ተልእኮ ክብገስ ዝኽእል ሓይልታት ምስራዕ ናይ ግድን እዩ ሕጂ ዲና ንገብሮ ፅባሕ ዲና ንገብሮ ከመይ ጌርና ኢና ንገብሮ ግን ቅድም ቀዳምነታትና ክንፈልጥ ክንክእል ኣለና ንሃና ናይ ገዛ ርእስና ውሽጣዊ ምዕባለታት ጥራይ ዘይኮነ ኣብ ከባቢና ናብ ዓለምን ዘለዉ ምዕባለታት እውን ሓደ ብሓደ ክነብሎም ክንክእል ኣለና ሕጂ 25 ዓመታት ምስ ኩሉ ተፃብኦታት ቀጥታዊ ወተሃደራዊ ተፃብኦታት ወተሃደራዊ ሸርሕታት ተፈላለዩ ካልኦት ሸርሕታት ካይዱ ፀንሑ እገዳ ንምንታይ መፂን ተተባሂሉ ሓደ ናህና ናይ ምክልኻል ብቕዓት ብቴክኖሎጂን ብዓይነትን በፅዋር ብፍላይ ከይነሕይል ምእንቲ ሓንቲ ጥይት ክንገዝእ ከማ ናይ ፈቀደልናን እዩ ነይሩ ትረፍ ታንክ ትገዝእ ነፋሪ ትገዝእ ዝኾነ ትገዝእ ኣይትኽእልና እሱ ጥራይ ዘይኮነ ገንዘብና ብረሃፅ ዜጋታትና ዝተኣከበ ገንዘብ ከም ድላይና ክነንቀሳቐሱና ኣይንኽእል ኢና 200ዊት ባርነት እዩ ስርቂ እዩ ምጥፍፋ እዩ ሓዋላ ክልከል ኣለዎ ዝኾነ ፊናንስያዊ ኣገልግሎታት ክሕነቕ ኣለዎ ደሚርካ እትሪኦ ከለካ ወተሃደራዊ ስነ ኣእምራዊ ፖለቲካዊ ጥራይ ዘይኮነ ኣብ ዓቕምና ናይ ምስብባር ምብትታን ዝተገብረ ፈተነታት ውሕድ ኣይኮነን ግን ኣሰኒፎምና ድዮም ዋላ ሓደ ይሰንፈና ሕጂ እውን ኣይንስነፍን ኢና ኢልና ተዛኒና ኮፍ ኣይንብልን ግን መድርኽ ናህና ናይ ምክልኻል ትካላት ብቡቁዕ ኣወዳድባን ብዝሓየለ ቴክኖሎጂን ዕጥቅን ንዝኾነ ነገር ድልው ከም ዝኸውን ምግባርሲ ዝተርፍ ወይ ድውንዘፍ ስራሕ ኣይኮነን ነዊሕን መሪርን ሓርነታዊ ቃልሲ ይከኣሎ ድሕሪኡ እውን ኣብ ልዕላውነት ምኽባርን ናፅነትን ክልቲኡ ዋርሳይን ይከኣሎን ብሓፈሽኡ ከቢድ መስዋዕቲ ተኸፊሉን ከቢድ ፃዕርታት ከዓ ተኻይዱን እዩ ሕጂ ኣብዚ እዋን እዚ ምስ ከባቢና ጎረባብትናን ውሽጥናን ብምውድዳር ኣበየናይ ደረጃ ኣለና ብሓፈሽኡ ኩነታትና ካልእ ምስኣታ ሓሲራ ክትምልሳ መታን መፃኢ መደባትን ዕድላትን ኣባላት ሃገራዊ ኣገልግሎት ሰብ ኣብ ዓለም ሓንሳብ እዩ ዝነብር ከመይ ክኸውን እዩ ማለተይ ሲ እዚኦም ድሒሩ ዝመፅ ወለዶ ነቲ ቀዳማይ ወለዶ ናርኣይ ቁርብ ከምዚ እቲ ናይ ህይወት ጉዳይ ክሳይ እናኾነ ይኸይድ እሞ ኣቦታትና እኳ ዘይረብሑ ኣያታትና እኳ ዘይረብሑ ህይወት ከም ሰባት ሕጂ ነዞም ደኺምናን ሰንኪልናን ከይበሉ ስጋብ ሕጂ ረገስ ዝብሉ ዘለዉ ነዚ ሃገር ክትከውን ዝገበሩን ሕጂ ሓዳር ናብራ ህይወት ከዓ ዝኣልዩ ዘለዉ ሃገር ካብኦም እንታይ ትፅበ እሶም ካብ ሃገር እንታይ እዩ ክኸውን ዕድሎም ወይ መስኦም ተብራልና ሃገራዊ ኣገልግሎት ንመን ንምልከቶ መጀመርያ እንዳሂልካኒ ንይከኣሎ እዩ ዝምልከት መጀመርያ ንመን ኢኻ ክትሓትት ንመን ትሓትት ብለቕ ሕጂ ወርቂ ኣሎ ዕደና ናይ ወርቂ ኣሎ ከምዝኣመሰለ ማዕድናት ኣሎ ትዘብር ትብላ ብምሉእ እዚ ፀጋታት ባህርያዊ ፀጋታት ዝበሃል ወላን መሰጋገሪ ክትጥቀመሉ እንድሕር ኮንካ መነባብሮ ክትቅይር እንድሕር ኮንካ ንዕኡ ቀዳምነት ሂብካ ፆምካ ሓዲርካ ንዕን ኢኻ ቅድም ከተብል ዘለካ ምክንያቱ ንፅባሕ ንድሕሪ ፅባሕ ዝሃነፅካዮ ቁጠባ እዩ ዘላቒ ሳስተይነብል እምበር ንሕጂ ተረኽበ ካብ ኢድ ናብ ኣፍ ካብ ኢድ ናብ ኣፍ እንድሕር ትኸይድ ኮንካ ካብ ኢድ ናብ ኣፍ ኢኻ ትነብር ዘለኣለም ስለዚ እዚ እውን መስዋእቲ ኣለዎ ነዚ መስዋእቲ ትገብር ቅድም ቀዳድም ከዓ ትይከኣለ ንኣብነታውነቱ ጥራይ ዘይኮነስ ንሱ እዩ ክፃወሮ ዝኽእል ነቲ ኩነታት እምበር በቲ ሕጂ ዘሎ ኩነታት ናይ ብሓቂ ኣብ መንጎ ፍታሕ ክትረኽበሉ ክትክእል ኣለካ ዜርካ ኸ መንእሰይ ሎሚ ኣበይ እዩ ክሰርሕ ንሒልካኒ ዝኾነ ፈሊጥ ወይ ክኢላ የፈልጥ እየ ትብለካ እዚ መንእሰይ ኣብዛ ሃገር ዘሎ ካብኡ ናብኡ እውን ተማሂሩ ናይ ዲግሪ ፕሮግራማት ናይ ዲፕሎማ ፕሮግራማት ኣሳሊጡ ካብኡ ላዕሊ እውን ከይዱ ብምሃር ዘሎ ኣበይ እዩ ክሰርሕ
ንሱቅ ሰርሓሉ ድኽእል ሃዋህው ክፍጠር ክኽእል ኣለዎ ትሕተ ቅርፂ ክዋደድ ክኽእል ኣለዎ መዓልቦ ነፈርቲ ወደባት ብግቡእ ክስራሕ ክኽእል ኣለዎ መስመር ፅርግያታት ኩሉ ክኽእል ኣለዎ ናይ ባቡር ናይ ካልእ ተፈላለየ ናይ ትሕቲ ቅርፂ መደባት ከተተግብር ናይ ፀዓት መደባት ንገዛእ ርሱ በዚ ሕጂ ዘለዎ ናይ 100 ናይ 150 ናይ 120 ሜጋ ጥራይ ዘይኮነ ናይ 2000 ናይ 3000 ሜጋ ኢልካ ክትሓስብ ክትክእል ኣለካ ንኩሉ ፅላታት ንኩሉ ኢንዱስትሪታት ደካይድ ማይን ኣገልግሎት ናይ ማይን ቀረብ ናይ ማይን ምሕደራ ናይ ማይን በቲ ዝለዓለ ደረጃ ክብል ኣለዎ ሕርሻዊ ፍርያት ብጀካ ኣካልን ፍረታትን ኣሕምልትን ናይ ጥሪት ሃብትኻ እውን ከተዕቢ ክትክእል ኣለካ ናይ ባሕሪ ፀጋታትካ ብግቡእ ክትምዝምዝ ከተዕቢ ኣለካ ኣበይ ደረጃ እዩ ዘሎ ኣብዚኦም እዩ ክሰርሕ ዘለዎ ናብ ከምዚኦም ዝኣመሰሉ ኢንዱስትሪታት ከይዱ ክሰርሕ ክእል ምእንቲ ሞያ ክህልዎ ኣለዎ ተመክሮ ክህልዎ ኣለዎ ተሃዋህው ከዓ ንዑ ክዳሎ ክእል ኣለዎ ናይ ቪርቹዋል እየ ትብሎ ኣነ ናይ ሕልሚ ሃዋህው ክትፈጥር ኣይትኽእልና ተጨባጢ ዕድላት ክህልዎም ክኽእል ኣለዎ ቀዲምና ተዘረብናሉ ምስ ናይ ማሞስ ናይ ሞያዊ ስልጠና ናይ ቴክኖሎጂ ምስ ፍልጠት ምስ ስግጋር ዝበሃሉ መደባት ብግቡእ ክንሰርሓሎም ክንክእል ኣለና ነዚ ሃዋህው እዚ ብሃገር ደረጃ ከይፈጠርካዮ ከለኻ በብውልቀን ነፍሲ ወከፍ መንእሰይ እዚ ስራሕ እዚ ረኺበሉ ኣለኹ ብዚ ክሰርሕ ኢልካ ተብል ኣይትኽእል ኢና ኣይፋሉን ኣነ ነዚኣ ተኣምራት ትሰርሕ በትሪ ላትነት ኢልካ ንኣርአን እዚ ሕጂ ዝረብ ዘሎ ዝያዳ ናፍቲ ብድሆታት ናፍቲ ፀገም ዘተኮረ እቲ ከኣሎ ከቢድ ሓሊፉ ሕጂ ዓበይቲ ሃንቀውታታት ተስፋታት ክህልዎ ይኽእሉ ምስኡ ዝበቅዕ ደሞዝ እውን የብሉ ኣብ ዝበቅዕ ቤት ዝነብሩ ክንደይ ኣለዉ ካብዚ ኩሉ ይከኣሎ ዝበሃል ዘሎ ክንደይ ዝኣክል ዋርሳይከ ኣብ ብቑዕ ከባቢታትን ኣብ ብቑዕ ተኣትሎ ንነብር ኣሎ ተፈላለየ ማሕበራዊ ኣገልግሎታት ከም ድላይ እናረኸበ ዝነብር ዘሎ ክንደይ እዩ እንድሕር ኢልካ ንዕኡ ከይቀየርካ ብሃገር ደረጃ ንኩሉ እዚ ከይቀየርካ ካብ ኢድ ናብ ኣፍ ዓይነት ፍታሕ ክንረክብ ኢና ዝብል ሰብ እንድሕር ኣሎ ኮይኑ ኣብዘ የድልየና ምህውታት ክንከይድ የብልናን እዚ ኣቋራጫት የለን ብስራሕና ክልተ ነገራት ክንፈጥር ክንክእል ኣለና ዌልት ክሪኤሽን ዌልት ዲስትሪቢዩሽን ሃብቲ ምፍጣር ማለት ብስራሕ ሃብቲ ምፍጣር ብኣፍራይነት ሃብቲ ምፍጣር ብተወዳዳሪ ዝኾነ ኣፍራይነት ሃብቲ ክትፈጥር ክትክእል ኣለካ ተዕግብ ሃብቲ ካብ ኢድ ናብ ኣፍ ዘይኮነ ሳስተይነብሊ እናጎልበተ ናዓበየ ዝኸይድ ሃብቲ ክትፈጥር ኣለካ ሃብቲ ምፍጣር ቀሊል ስራሕ ኣይኮነን ትምኒት ኣይኮነን ራእይ ስለ ዘለካ ወይ ኣዋጅ ስለ ኣዋጅካ ከምኡ ትገብር ኣይትኽእልና ከመይ ጌርካ ሃብቲ ትፈጥር ዌልት ክሪኤሽን ናቱ ዳይናሚክስ ኣለዎ ናቱ ሓይሊ ናቱ ኣገባባት ኣለዎ እዚ ኩሉ 25 ዓመታት ዝሰራሕናሉ ጥራይ ዘይኮነ ቅድሚኡ ተጋደልናሉ እውን ነዚ ጥጡሕ ሃዋህውን ባይታን ምፍጣር ማለት ኩሉ ዋዲድና ወዲእናና ኩሉ ነገር ጠጢሑ ኢልካ ዛረብ ኣይትኽእልና ካብኡ ብዘይንእስ ምምቕራሕን ምክፍፋልን ናይ ሃብቲ ዌልት ዲስትሪቢዩሽን ማሕበራዊ ፍትሒ ርትዓውነት ምዕሩይነት ገለመለ ኢልካ ትዛረብ ትኽእል ትኸውን ኣብ መወዳእታ ሃብቲ ምስ ፈጠርካዮ እንድሕር ደኣ ምቁርሑ ርትዒ ዘይብሉ ኮይኑ ኣብ መወዳእታ ናብ ዘየድልየካ ፀገም ኢኻ ተኣቱ ስለዚ ክልቲኦም እናዛመትካ ዕድል ዘይረኸበ ናይ ትምህርቲ ዕድል ከም ዝረክብ ዕድል ናይ መነባብሮም ምሕያጅ ዘይረኸበ ኣብ ኣግነትን ኣብ ኣግዶን ኣብ መዕለቐሊ ዘይብሉ ከባቢታት ዝነብር ዘሎ ቦትኡ ከይሓዘ ደቆም ገና ኣክል መግቢ ኣክል ማይ ዘይረኽቡ ዘለዉ ከባቢታት እናሃለዉ ከለዉ ኣነ ሓለፎም ቅድም ስራሕ ክረክብ ኣለኒ ቅድም ኩነታት መነባብረ ከሕይሸ ልዕልካ ትሓስብ ኣለዋ ኮይንካ ክኸውን ኣይኽእል ቀዳይ ነገር እቲ ሃብቲ ይፈጠርካዮ ልዕሉ ኩሉ ኣነ ተንድርካበን ሃብቲ ትብለን ሕጂ ኣብ ኢድ 1,000 ወይ 1,000 ከተእትቆ ዝከኣል ነገር ኣይኮነን ስለዚ እዚ እውን ማእዝንካ ክትስሕት የብልካ ዋርሳይካ ኣሎ ክኣትዋ እዩ ግን ፈሊጡ ክኣትዋ ኣለዎ ክርዳእ ኣለዎ ምክንያቱ ንዑ ዝያዳ ዘግድሶ ምክንያቱ ወዲ 20 ወዲ 25 ወዲ 30 እንድሕር ኣሎ ኮይኑ ቅድሚኡ 50 ዓመት ኣሎ
ንስኻ ወዲ ሰብኣ እንድሕር ኣለኻ ኮንካ ቅድሚኻ ክንደይ ኣሎ 10 20 30 ዓመታት ተበዚሕኻ ከማን እዩ ዘለካ ናቱ ዕድል ናቱ ትፅቢት ስለ ዝዓቢ ንዕኡ ንቕሓቱ ፍልጠቱ ኣረዳድኡ ንኩነታቱ ብፍሉይ ሎሚ ስራሕ ይረኸብኩን ሎሚ ዕድል ኣይረኸብኩን ከምዚ ዘይረኸብኩ ዘይኮነ ብግብሪ ቅድመይ ዘሎ ጉዕዞ ነዊሕ እዩ ኣቋራጫት ትበሃል የለን ሃብቲ ምፍጣር ማለት ከዓ መስዋዕትን ስራሕን እጂ ኣትርእስቲ ኣዝዩ ገፊሕ ብዙሕ ስለ ዝኾነ ብሓፂሩ ሓድሽ ነገር የብሉን ሓቂ እዩ ጭብጢ እዩ ዘሎ እዩ ጥዑም እዩ ከምኡ ኢልና ነብር ኢልና ዝሓስብ ኣይንኽእልና ናይ ግድን ክመሓየሽ ኣለዎ ደሞዝ ክመሓየሽ ኣለዎ መንበሪ ቤት ክትረክብ ክትክእል ኣለካ ቆልዑ ፅቡቅ ክዓብዩ ይኽእሉ ኣለዎ ኩሉ ነገራት ከተብል ክትክእል ኣለካ ግን ሰሪሕካን ናሰዋዕካን ትገብሮ ስለ ዝኾነ ኣነ ምስቲ ዳሕራይ ትካየድ ዝተፈላለየ ናይ ጎስጓስ መደባት ናይ ሃገራዊ ኣገልግሎት ዝተፈላለየ ፅሑፋት ተዓጠቕ ጥራይ ዘይኮነ ናይ ዜና ናይ ቴሌቭዥን ናይ ፕሮግራማት ናይ ቴሌቭዥን ኣኼባታት ኣጋጣሚታት እናወደብካ እቲ ሓቀኛ ስእሊ ናይ ዝህሉ ኩነታትን ናይቲ መፅዐ እናርአኻ ሰብ ንዕኡ ክቕይር ምእንቲ ናብቲ ዝመፅእ ክኸይድ እዚአን ሓላፍነታት ኣለዋኻ ክትብሎ ክትክእል ምእንቲ እቲ ናይ ሃገራዊ ኣገልግሎት ናይ መበል 25 ዓመታት ፅምብል ዝበሃል ዘሎ ንድሕሪኡ ዝስርዑ መደባት ካብ 2020 ጀሚርካ እንታይ ክትገብር ኢኻ ሃገራዊ ዝኾነ ስብከት ኣይኮነን ናይ ብሓቂ ኩነት ነቲ ሰብ ከተረድኦ ትክእል ኣለካ ሓላፍነቱ ከዓ ክፈልጥ ስለ ዘለዎ ቀፃሊ ጎስጓሳት ኣድልየካ ኣብ ሓንቲ ቦታ ኣብ ሳዋ ጥራይ ዘይኮነ ኣብ ነንበይኖም ከባቢታት ብነንበይኑ ኣጋጣሚታት ስፖርታዊ ኣሎ ባህላዊ መደባት ኣሎ ፌስቲቫላት ኣሎ ሰሚናራት ኣሎ ዝተፈላለየ ኮርሳት ኣሎ ንዕኡ ከመይ ጌርካ ብሃገራዊ ኣገልግሎት ደረጃ ትምድቦ ከም ሓላፍነት ኣነ ኣብዛ ትመፅእ ዘላ 6 ዋርሕ ወይ 5 ዋርሕ ፅቡቕ ተሰሪዑ 2020 እዚኦም ኣለውና ልዕሊ ዝኾነ ነገር ሓቂ ኣብ ቅድሚ ሰብ ተቕርብ እዩ ዘሎ እቲ ሓቂ እሱ ንቕሓት እሱ ኣብ መወዳእታ ነቲ ሞራል ነቲ ሓይሊ ጎሳው ክሰልካ እሞ እዚ ኣነ ከም መደብ ኣገዳሲ ይበሃለ ፕሬዚደንት እዚኦም ደቅናዮም ኣሕዋትና ብዝተፈላለየ ምክንያት ንደገ ምስ ከዱ ይምለሱ እሞ ክልተ ካብ ሚእቲ ከፊሎም ኣብዚ ኣብ ሃገራዊ ህንፀትን ልምዓትን ምክልኻልን ዘሎ ሰብ ፅቡቕ ናይ ሕማቕ ኣርኣያ ዳርጋ እንዳኾኑ ይኸዱ ኣለዉ ናይ ብሓቂ መንእሰያት ሃገራዊ ኣገልግሎቶም ኣብዚ ወዲኦም ኣብ ደገ ከይዶም ናይ መንነቶም ባህሪ ክብረታቶም ከየጥፍኡ ኣብነት ዝኾኑ ዘለዉ ማዕልያ የብሎም ንምንታይ ብዛዕባኦም ዘይትዛረብ ንኣብነት ኣነ ሕጂ ብለካ ኣብ ዜና ናብ ገለ እዚኦም መንእሰያት እዚኣቶም ሲ ካብዚ መኸዲኦም ዝተፈላለየ መንገዲ ስሒቶም ከይዶም ክትብል ትኽእል ኣብኡ ዘርእይዎ ዘለዉ ሓይሊ ግን መወዳእታ ይብሉን ብፍልጠት ብትምህርቲ እውን ፅቡቕ ቀሲሞም ኣብ ሃገራውነቶም ሰንከልከል ካይበሉ ኣብቲ ከባቢኦም ዘሎ ኩነታት ዝሰርሕዎም ብዙሕ ኣብ ኩሉ ከባቢታት ዘለዉ ናይ ብሓቂ ፅቡቕ እዩ ዘሎ እዚኦም ኣብነታት እዮም ካብዚ ከይዱ ፈቲኑ ተመሊሱ ናብዚ ድሓን ንምትብብዖም ተባሂሉ ዝግበር ሓደ ስጉምትታት ኩሉ ይኽእል እዩ ግን ኣብኡ እውን እተን ከምኡ ትገብራ ዘለዋ ኣካላት ጥንቃቐ ክገብራ ክእል ኣለዎን ዕድል ኣይርከቡ ኣይተባብዑ ማለት ኣይኮነን ኣብ መወዳእታ ግን ማሕበራዊ ፍትሒ ርትዓውነት ኢልካ እንድሕር ዛረብ ኣለካ ኮይንካ ሲ ነቲ ካልእ መተባብዒ ከይተፀበየ መስዋእቱ ከፊሉ ኣብ ኣድማዒ ዝኾነ ስራሕ ትወፍር ዘሎ ንዕኡ ብሞራል ክትንክፈልካ ይብሉን በዚ ሰሪሕካ ዳሃነፅካዮ በዚ ክብሕጉገልካ ዝኽእል ኣሰራርሓታት ከተተኣታቱ ይብልካን ሌላን ጉሌላን ኩሉ ይብሉን ኣነ ብለካስ ብዙሕ ኣይኮነን ብኣብነታት ዝርዝር እውን ክንዛረበሉ ንኽእል ኣሎ ኣብነታት እየ ዝብለካ ይከኣሉ ዓበይቲ ዝበሃሉ ከምዝን ነይሮም ደቅኻ ተህድም ደገ መሊስካ ኣብዚ እንታይ ሓትብሎ ትገብር ደዛርብ ኣይኮነን ሓደ ካብ ክንደይ ሽሕ እዩ ሓደ ካብ ክንደይ 10,000 ሓደ ካብ ክንደይ ኢልካ ዛረብ ትኽእል ግን ተኣብነታውነቱ ኣይፅቡቕን
ጎስጓስ ግበረሉ ኻት ዝበለጸ ቅድሚቶም ብምልከቶም ኣካላት ስጉምቶም ውሳዶም ነውሪ እዩ ምስ ባህልና ዝኸይድ ኣይኮነን ምስ ክብርታትና ዝኸይድ ኣይኮነን ከምዚ ክንገብር ክንክእል የብልና ሓቂኡ ንሰብ ከተተባብዕ ክትሕግዝ ኢልካ ክትፍትን ትኽእል ኢኻ መወዳእታ ግን በንጻሩ ነቲ ካልእ ዘዳኽመልካ ኣሰራርሓታት ከተተኣታቱ ትክእል የብልካ ብዙሕ እዩ ዝብለካ ሕጂ ኣብቲ ሓናፅን ኣድማዕን ዝኾነ ዓበይቲ ጉዳያት ትዛረብ ንኣሽቱ ዘይድለዩ ተርእዮታት ኣለዉ ናይ ክንደይ ሰባት እዮም ኣብ መወዳእታ ብዛዕባኦም ክንዛረብ ይግባእ ድዩ ንዓታቶም ነጋንኖም ዘይኮንና ዘለና ኣብ መቓኖም ስለንታይ ዘይፍትሑ ከምዚ ኣመሰለ በደል እንድሕር ተራእዩ ንዕኡ ኣብ ቦትኡ ክእረም ክኽእል ኣለዎ ከም ዓብዪ ተርእዮ ከም ገፊሕ ተርእዮ ከም ጉኑን ተርእዮ ጌርካ ምግላፁ መሊስካ ንዕኡ ሚዛን መሃብ ስለ ዝኾነ ኣነ ኣብቲ ውድንነት ከም ዝብለካ ዘለኹ ሕጂ ኣብዛ ዓዲ ዘሎ መንእሰይ ዝሰርሖ ዘሎ ስራሕ ትፈልጥ እንድሕር ኮንካሲ ኣብ ውሱን ከባቢታት ጥራይ ንሪኦስ መዓልቲ መዓልቲ የተሓሳስበካ እዩ ወፊሮም ጎቦ ደይቦም ቀሸም ነዴታቶም ርሰን መቕሎ ዝእክቡ ዘለዉ መንእስያት ኣይኮኑን እንዲኦም ኣብ ገዝኦም ክልተ ሰለስተ ባጊዕ ኣጣል ዘለዎም ከይዶም ወፊሮም ሳዕሪ ኣኪቦም ኣብ ዝባኖም ተሰኪሞም መፁ ዘለዉ መንእስያት ኣይኮኑን እንዲኦም ደድሕሪ ጥሪቶም ኮለል ክብሉ ዝውዕሉ ንስድሮኦም ናብዩ ዘለዉ መንእስያት ውሕዳት ኣይኮኑ ኣብ ሕርሻ ዝሳተፉ ዘለዉ ዕርፊ ሒዞም ዝሓርሱ ዘለዉ መንእስያት ውሕዳት ድዮም እቶም ዝበዝሑ እንዳዓበዩ እንዳሓየሉን ንሳተ ሓደ መሽላጥ ኣብ ከተማ ብተፈላለየ ቦታ ዘርግ ፀላቕ ሌልካ ትዛረብ ብዛዕባኦም ትዛረብሲ ንዓታቶም መዓርግ መሃቦም እዚ ከምኡ ኣብቲ ዘመተና ናካይዳና ናብኡ እንተዘየድሃበ ዝበለፀ እዩ ሓቂ እዩ ክርዳድ ክህሉ ክእል እዩ ሓደ ደይድሊ ተርእዮታት ከጋጥም ይኽእል እዩ ግን ንዓታቶም ነጋንነሉ ምክንያት የለን ኒዕቕና ክንዝሓልፎም ንኽእል ኣለና ኣብቲ ዓበይቲ ነገራት ንሰርሕ ምእራም ድሕር ደድልዮም ካኽእል ብውዒታ ክትዕርማ ትክእል ኣለካ ብውዒታ ኣብታ ቦታ ትረም ኣይፋሉን ከምዝን ከም ዝረኸቡ ኣለሞ ስለንታይ ሕጂ ዝያዳ ኣነ ናብቲ ቀጻሊ ጎስጓሳት ናይ ጎስጓስ መደባት ናይ ጎስጓስ ኣርእስትታት ኣሰራርዓ ናይቶም ኣርእስትታት ኣቀራርብኦም ዕቱብ ስራሕ ክስራሕ ክእል ኣለዎ ኣብ 2020 ሕጂ 25 ዓመታት ኣጋጣሚ ኢልኩም በዓል ጌርኩም ትከዱ ኮንኩምን ፅባሕ ንጎ ተወዲኡ 25 ዓመታት ኣጋጣሚ ዝንዝን መደባት ወፂኡ ኣብ ሳዋ ከምዚ ተገይሩ ድሕሪኡ ኸ ከምዘይነበረ ተረሲዑ ከይድ ስለዘይብሉ ናይቲ 25 ዓመታት ኣጋጣሚ መደብ ነቲ ድሕሪኡ ዝመፅእ ዓመታት ዝህሉ መደባት ዘነፅርን ዘሐይልን ክኸውን ክኽእል ኣለዎ أما أحلانا لولا أبتي زي سكر
مبسل التاريخ ولولوخي نحنا نجيزينا نوكل حدش معرف نخفتلكي مسال النعمتي بايتا وكتر إتكي من سياتكي